ምሳሌ ወዲ ወታናይ ኣብ ሳዋ መዓስከር እዩ። መቸም ነተን ተዋህባና ኮምፖርታ በብሓደ እንዲና ነንፍረ። መጨረሻ ኣብዚ ቦታ ኮምፖርታ ኣውፂኹም ትሸጡ ኣለኹም ገለመለ ይበሃል። መን እዩ? ክስቶ፣ ክስቶ፣ ክስቶ። እዋ። ኣንሽጥና ገለመለ መቸም ላንጋ ላንጋ በቃ፣ ነይርና። ረኣየለይ እስከ ይብሎ ነቲ ዓርኩ። ኣብ መሸማዕ ሒዙ ክወፅእ ነጢሩ ተረኺብካ ዶ እታ ሰራቂ? እንታይ እዚ ንብረት? እንታይ እዚ ውፃኢ ገለ ብሎ ንብረት? ኣውፃኢ ይብለካ ዘሎ። ሰራቂ እዚ ኮበርታ እኳ እዩ። ናበይ ከድካ? ከፅብቦ። ካምቻ፣ ስረ፣ ማልያ ተረኺቡስ ከፅብቦ ኢሉ። ከፅብቦ ኢሉ። ተታሒዙ እንዲ። ኣይ፣ ከመይ፣ ሳልሳይ ራብዓይ ሕክያ ትውስኸና ተስፋ እንዲ ዝገብር ዘለኹ፣ ግን ናብኻ ክንመፅእ ኮሚደረ፣ ናይ ጋዕዳ ጥርፊ ጥራይ ዘይኮነ፣ ሓንቲ ውድእቲ ኣልቡም እውን ኣላትካ፣ ተደይ ተጋጌ። እወ። እወ። እወ፣ ብድሕሪኡ ግን ኣይቀጸልካን። ብቐጻሊ እዚ፣ ካልኣይ፣ ሳልሳይ ካሴት ሒዝካ ናብ ህዝቢ ኣይቀረብካን። ኣብቲ ደርፊ ምስራሕ እውን፣ ኣይርእየካን ኣለኹ። ኣብ ዝተፈላለየ ኣጋጣሚታት ናይ መርዓ ይኹን ፒያኖ ባር ግን ካብቶም ተፈተውትን፣ ብቐጻሊ ዝቐርቡን ኢኻ እሞ፣ እንታይ ይኸውን እቲ ምኽንያት? ኣብ 2025 ከ ከመይ ዘሎ መደባትካ?